ሰላም ዝኸበርኩም ተኸታተልቲ ሲኔማ ሰመረ። 2022 ኤርትራውያን ተቐዳደምቲ ብሽክለታ ዝደመቑሉ ዓመት ብዝብል ኣርእስቲ ዝተዳለወ ትሕዝቶ ኢና ሒዝናልኩም ቀሪብና ዘለና። ንምክትታልኩም ብኽብሪ ንዕድም። ዓመት 2022 ኤርትራውያን ተቐዳደምቲ ኬንዮ ብኣፍሪቃ ብደረጃ ዓለም ደሚቖም ዝወጽላ ዓመት ኮይና እያ ተመዝጊባ። ንታሪኽ ብሽክለታ ኤርትራ ገናጺልና ምስ እንዕዘብ፣ ዓመት 2022 እታ ዝበረኸ ዓወታት ዝተመዝገበትላ ዓመት እያ ነይራ። እቲ ታሪኽ ግን ንኤርትራ ጥራይ ዘይኮነ፣ እንከላይ ንታሪኽ ብሽክለታ ኣፍሪቃ እውን ሓበን ዝፈጠረ እዩ ነይሩ። ሕልፊ ኩላቶም ተቐዳደምቲ ድማ ቢንያም ግርማይ እቲ ዝያዳ ክደምቕ ዝኸኣለ ተቐዳዳማይ ነይሩ። ቀዳማይ ኣብ ግራንድ ቱር ዓወት ዘመዝገበ ኣፍሪቃዊ። ቢንያም ግርማይ ኣብ ቤልጁም፣ ዓዲ ጥልያን፣ ካናዳን ካልእ ቦታታትን ብዘመዝገቦ ዓወታት ቅድሚ ሕጂ ብኣፍሪቃውያን ዘይተበጽሐ ዓወታት ክሓፍስ ክኢሉ። እቲ ኣብ እንዳ ማርያም፣ ሲኔማ ሮማ፣ ሞኖፖልዮ፣ ዓቐበታት፣ መንጉዳ፣ ሸግርንን ልቢ ትግራይን ዝተሳሕለ ቢንያም ካብ ኩለን ኣዋርሕ ናይ 2022 እቲ ኣብ ወርሒ ግንቦት ኣብ ጂሮ ዲ ኢታልያ ዘመዝገቦ ዓወት ግን ንኹሉ ደጋፊኡ ጸባ ዘስተየ ዓወት እዩ ነይሩ። ቢንያም 27 ጥሪ ኣብ ትረፊዮ ኣልሱዳ ፖርት ዲ ኣልሱዳ ቀዳማይ ብምውጻኡ ንዓመት 2022 ብዓወት መዊስዋ። ኣብ 27 መጋቢት ኣብ ዝተኻየደ ዓመታዊ ኣብ ቤልጁም ዝካየድ መበል 84 ውድድር ገንት ወቨልገም እውን ቀዳማይ ብምውጻእ ነዚ ውድድር ዝተዓወተሉ ቀዳማይ ጸሊም ኣፍሪቃዊ ክኸውን ክኢሉ። እቲ ውድድር 248.8 ኪሎ ሜተር ዝሸፈነ ኮይኑ፣ ቢንያም ግርማይ ራብዓይ ርእሱ ካብ ዓባይ ጉጅለ ብምህዳም ኣብ መወዳእታ ንመወዳድርቱ ብቕጽበታዊ ውድድር ብምስዓር እዩ ነቲ ገዚፍ ዓወት ክጎናጸፍ ክኢሉ። ቢንያም ግርማይ ዓመት 2022 ናይ መጀመርታ ውድድር ግራንድ ቱር ኣካይዱ። ኣብ ጂሮ ዲ ኢታልያ 2022 ኣብ መጀመርታ ውድድሩን ኣብ መጀመርታ መዓልትን ድማ ብቕጽበታዊ ውድድር ንቫንደርፖል ተኸቲሉ ካልኣይ ብምውጻእ ነቶም ኣብቲ ውድድር ዝነበሩ ናይ ቅጽበታዊ ውድድር ተቐዳደምቲ ተሪር መልእኽቲ ኣመሓላሊፉ። ኣብ ተመሳሳሊ ውድድር ኣብ ሻምናይን ሓሙሻይን መድረኽ ሓሙሻይ፣ ኣብ ሻድሻይን ሳልሳይ መድረኽ ራብዓይ፣ ኣብ ቀዳማይ መድረኽ ድማ ካልኣይ ወጺኡ። 17 ግንቦት ኣብ ዝተኻየደ 10ይ መድረኽ ጂሮ ዲ ኢታልያ፣ ምስቲ ኣብ ቀዳማይ መድረኽ ብቕጽበታዊ ውድድር ዝረትዖ ቫንደርፖል ንልዕሊ 300 ሜትሮ ቅጽበታዊ ውድድር ብምክያድ ነቲ ምኩር ቫንደርፖል ኣላሽ ኣቢሉ ቀዳማይ ብምውጻእ ቀዳማይ ኣብ ግራንድ ቱር ናይ መድረኽ ዓወት ዘመዝገበ ኣፍሪቃዊ ክኸውን ክኢሉ። እንተኾነ ቢንያም ግርማይ ኣብ እዋን ጽምብል ምቕባል ሽልማት 10ይ መድረኽ ብናይ ሻምፕያን መኽደኒ ዓይኑ ስለ ዝተሃርመ ነቲ ውድድር ክውድኦ ኣይከኣለን። ኣብ 10ይ መድረኽ ኣቋሪጹ። ቢንያም ግርማይ ኣብ ወርሒ ሰነ ኣብ ኤርትራ ኣብ ዝተኻየደ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ተዓዋቲ ወርቂ መዳልያ ብምዃን ኣብ ውድድር ክሮኖሜተር እውን ሰናፍ ዘይምዃኑ ኣመስኪሩ። ብተወሳኺ 9 መስከረም ኣብ ኩቤካ ካናዳ ኣብ ዝተኻየደ ናይ ሓደ መዓልቲ ውድድር ምስ ፍሉጣት ተቐዳደምቲ ብሽክለታ ብምውድዳር ሳልሳይ ኮይኑ ዝወጸሉ ውድድር እውን ሓደ ካብቲ ኣብ 2022 ዘመዝገቦ ዓበይቲ ዓወታት እዩ። እቲ ፕሮፌሽናል ተቐዳዳማይ ብሽክለታ ብ13 ታሕሳስ ንሳልሳይ ግዜኡ ኣከታቲሉ ዝበለጸ ተቐዳዳማይ ኣፍሪቃ ተባሂሉ። ብዘይካዚ ካልኦት ኣርባዕተ ኤርትራውያን ተቐዳደምቲ ምስ ዝበለጹ 10 ኣፍሪቃውያን ተቐዳደምቲ 2022 ኮይኖም ተረቒሖም። ወዲ ጋንቱ ንቢንያም ግርማይ ደቡብ ኣፍሪቃዊ ሉዊስ መንከስ ንቢንያም ተኸቲሉ ካልኣይ ክኸውን እንከሎ፣ ዕዉት ዙር ሩዋንዳ 2020 ከምኡ ድማ 2022 ናትናኤል ተስፋጽዮን ሳልሳይ ኮይኖም ተመሪጾም። ሩዋንዳዊ ሞጉሻ ሞዮስ ራብዓይ፣ ቻምፒዮን ኣፍሪቃ 2022 ሄኖክ ሙሉብርሃን ሓሙሻይ፣ ኣማኑኤል ገብረእግዚኣብሄር ሻውዓይ፣ ዕዉት ዙር ሰርቢያ 2022 ዳዊት የማነ ድማ ሻምናይ ብምዃን ምስ ዝበለጹ 10 ተቐዳደምቲ ተሰሪዖም። እዚ ዓመታዊ ብኣዳለውቲ ዙር ጋቦን ወይ ድማ ላ ትሮፒካል ኣሚሳ ቦንጎ ዝወሃብ ሽልማት ሎሚ ዓመት መበል 11 ግዜ እዩ ንዝበለጸ ተቐዳዳማይ ኣፍሪቃ ሽልማት ሂቡ። ኤርትራውያን ተቐዳደምቲ ካብቲ 11 ሽልማታት ሸውዓተ ግዜ ብምዕዋት ላዕለዋይ ኢድ ክሕዙ ክኢሎም ኣለዉ። ቢንያም ኣብ ዓመት 2022 56 መዓልታት ውድድር ብምክያድ 9478 ኪሎ ሜተር ዘዊሩ፣ ኣብ UCI ድማ 1900 ነጥቢ ከዋህልል ክኢሉ። ንዙር ሩዋንዳ ክልተ ግዜ ዝተዓወተሉ ናትናኤል ተስፋጽዮን። ናትናኤል ተስፋጽዮን ኣብ ወርሒ ለካቲት ኣብ ዝተኻየደ ዙር ሩዋንዳ ንኻልኣይ ግዜኡ ተዓዋቲ ብጫ ማልያ እቲ ውድድር ዝኾነሉ እውን ሓደ ካብ ዓበይቲ ዓወታት ተቐዳደምቲ ኤርትራ ኣብ 2022 ኮይኑ ተሰኒዱ ኣሎ። ካብ 23 ለካቲት ጀሚሩ ንሸሞንተ መድረኻት ኣብ ዝተኻየደ ዙር ሩዋንዳ፣ ናትናኤል ተስፋጽዮን ዕዉት ብጫ ማልያ፣ ንመንእሰይ እትወሃብ ጻዕዳ ማልያን ንዝበለጸ ኣፍሪቃዊ ተቐዳዳማይ እቲ ዙር ንዝወሃብ ማልያን ክዕወተሉ ክኢሉ። ዙር ሩዋንዳ ናብ ደረጃ 2.1 ክብ ምስ በለ ምስ ጋንታ ኣስታና ዝወዳደር ዝነበረ ኤርትራዊ መርሃዊ ቅዱስ ኣብ 2019፣ ናትናኤል ተስፋጽዮን ድማ ኣብ 2020 ከምኡውን ኣብ 2022 ክዕወቱ ክኢሎም። ናትናኤል ተስፋጽዮን ኣብ ጂሮ ዲኢታልያ ኣብ ሓሙሻይ መድረኽ ሻምናይ፣ ኣብ መበል 15 መድረኽ ድማ ሻውዓይ ደረጃ ብምሓዝ ምስ ቀዳሞት 10 ብምዃን ውድድሩ ዝዛዘመሉ ኣብ ጂሮ ዘመዝገቦ ዝበለጸ ውጽኢት እዩ። ኣብ መበል 16 መድረኽ ጂሮ ዲኢታሊ ንመወዳድርቱ ብገፊሕ መሪሕዎም ኣብ ቅድሚት እናተወንጨፈ እንከሎ ብኸቢድ ወዲቑ እንከሎ ጸወትኡ ክቕጽል እኳ እንተኸኣለ ኣብ ዝሰዓበ መድረኽ ግን ጸወታ ክጅምር ኣይከኣለን። ኣብ ወርሒ ሰነ ኣብ ዝተኻየደ ውድድር ኣድሪያቲካ ኢዮኒካ ኣብ ካልኣይ መድረኽ ቀዳማይ፣ ኣብ ሳልሳይ መድረኽ ድማ ካልኣይ ክወጽእ እንከሎ ናይቲ ውድድር ኣንበሳ ዓቐብ ተወዳዳሪ ኮይኑ ውድድሩ ዛዚሙ። ብዘይካዚ ንመንእሰይ ኣብ እትወሃብ ማልያን ኣብ ብጫ ማልያን እውን ካልኣይ ብምዃን ድሙቕ ዓወት ኣመዝጊቡ። ናትናኤል ተስፋጽዮን ኣብ ዓመተ 2022 68 መዓልታት ውድድር ብምክያድ 10,598 ኪሎ ሜተር ዘዊሩ፣ ኣብ UCI ድማ 605 ነጥቢ ከዋህልል ክኢሉ። ቻምፒዮን ኣፍሪቃ 2022 ሄኖክ ሙሉብርሃን። ሄኖክ ሙሉብርሃን ኣብ ወርሒ መጋቢት ኣብ ግብጺ ኣብ ዝተኻየደ ቻምፒዮን ኣፍሪቃ ንመወዳድርቱ ብቕጽበታዊ ውድድር ብምርታዕ ቻምፒዮን ኣፍሪቃ 2022 ክኸውን ክኢሉ። ኣብ ናይ ውልቂ ናይ ግዜ ውድድር እውን ብደቡብ ኣፍሪቃዊ ባሶን ጉስታፍ ብ3 ካልኢት ጥራይ ተበሊጹ ተሸላሚ ብሩር መዳልያ ክኸውን ክኢሉ። ሄኖክ ሙሉብርሃን ኣብዚ ዓመት 44 መዓልታት ውድድር ብምክያድ 6,329 ኪሎ ሜተር ዘዊሩ፣ ኣብ UCI ድማ 466 ነጥቢ ከዋህልል ክኢሉ። ኦሎምፒካዊ ተቐዳዳማይ መርሃዊ ቅዱስ 26 ሰነ ኣብ ኣስመራ ኣብ ዝተኻየደ ቻምፒዮን ኤርትራ ንናትናኤል ተስፋጽዮን ኣኸቲሉ ቀዳማይ ብምውጻእ ቻምፒዮን ኤርትራ 2022 ኮይኑ። መርሃዊ ቅዱስ ኣብ ቻምፒዮን ኤርትራ ናይ ግዜ ውድድር እውን ብቢንያም ግርማይ ብ20 ካልኢት ተበሊጹ ተዓዋቲ ብሩር መዳልያ ክኸውን ዝኸኣለ ምኩር ተቐዳዳማይ እዩ። ንሱ ኣብ ዓመተ 2022 ን71 መዓልታት ውድድር ብምክያድ 11,285 ኪሎ ሜተር ዘዊሩ፣ ኣብ UCI ድማ 146 ነጥቢ ከዋህልል ክኢሉ። ዕዉት ዙር ሰርቢያ ዳዊት የማነ። ቻምፒዮን ኤርትራ 2021 ተቐዳዳማይ ጀርመናዊት ክለብ ባይክ ኤድ ኤርትራዊ ዳዊት የማነ ዕዉት ብጫ ማልያ ዙር ሰርቢያ ክኾነሉ ዝኸኣለ ኣጋጣሚ እውን ሓደ ካብ ፍሉይ ዓወታት ኤርትራውያን ተቐዳደምቲ ኣብ ዓመተ 2022 እዩ። ኣብቲ ኣብ ወርሒ መስከረም ዝተኻየደ ውድድር ዳዊት ነታ ኣብ ሳልሳይ መድረኽ ዝተረከባ ብጫ ማልያ ክሳብ መወዳእታ ክዕቅባ ስለ ዝኸኣለ እዩ ዕዉት ዙር ሰርቢያ ክኸውን በቒዑ። ዙር ሰርቢያ ዝሓለፈ ዓመት ንመበል 62 ግዜኡ ዝተኻየደ ኮይኑ ናይ 2.2 መዐቀኒ ዘለዎ ውድድር እዩ። ዳዊት የማነ ኣብ ናይ ኣንበሳ ዓቐብ እውን ንብሪጣንያዊ ክሮስ ኣርቸ ተኸቲሉ ካልኣይ ኮይኑ ውድድሩ ዛዚሙ። ዳዊት የማነ ኣብ ዓመት 2022 34 መዓልታት ውድድር ብምክያድ 4,765 ኪሎ ሜተር ዘዊሩ፣ ኣብ UCI ድማ 271 ነጥቢ ከመዝግብ ክኢሉ። ዓመተ 2023 ከ ንቕድድም ብሽክለታ ኤርትራ ቀዳዊት ዓመት ዶ ትመስል? እቲ መልሲ ግዜ ዝምልሶ እኳ እንተኾነ፣ ታሪኽ ነብሱ ይደግም ከም ዝበሃል ግን ስሑላት ዳናጉ ዝውንኑ ኤርትራውያን ተቐዳደምቲ ብሽክለታ ኣብዚ ዓመት እውን ካብ መድረኽ ዓወታት ዝርሕቁ ኣይመስሉን። ኣብዚ ዓመት ካብ 23 ክሳብ 29 ጥሪ ኣብ ጋቦን ዝካየድ ኣብ ኣህጉር ኣፍሪቃ እቲ ዝዓበየ ምዃኑ ዝንገረሉ ዙር ጋቦን ላ ትሮፒካል ኣሚሳ ቦንጎ ንሃገራዊት ጋንታ ኤርትራ እቲ ናይ ፈለማ ውድድራ ናይዚ ዓመት እዩ። ሃገራዊት ጋንታ ቅድድም ብሽክለታ ኤርትራ ዋላ እኳ ኣብዚ ውድድር ነቶም ኣብ መድረኽ ኤውሮጳ ዓብለልቲ ኮይኖም ቀሪቦም ዘለዉ ፕሮፌሽናላት ተቐዳደምቲ መርሃዊ ቅዱስ፣ ቢንያም ግርማይ፣ ናትናኤል ተስፋጽዮን፣ ዳዊት የማነን ኣማኑኤል ገብረእግዚኣብሄርን ከተሳትፍ ዝፍቀደላ እንተኾነ፣ እቶም ናይ ግራንድ ቱር ተቐዳደምቲ ኣብዚ ውድድር ምስታፍ ምስዚ ኣብዚ ሕጂ እዋን በጺሖሞ ዘለዉ ደረጃ ዘይምጥኖም ብምዃኑ፣ በቲ ሓደ ድማ መንእሰያት ተቐዳደምቲ ናይ ፕሮፌሽናላት ዕድላት ክረኽብሉ ካብ ዝብል ሓሳብ፣ ሃገራዊት ጋንታ ኤርትራ ዝያዳ ኣተኩራ ኣብ ናይ ውሽጢ ሃገር ተቐዳደምቲ ኣተኩሮ ክትገብር ከም እትኽእል እዩ ዝግመት። ዝሓለፈ ዓመት ኣብ ጂሮ ዲኢታልያ ናይ መድረኽ ዓወት ዘመዝገበ ቢንያም ግርማይ፣ ሎሚ ዓመት ብመሰረት መርበብ ሓበሬታ ፕሮ ሳይክሊንግ ስታትስ ኣብ ቱር ዲ ፍራንስ ናይዚ ሒዝናዮ ዘለና ሓድሽ ዓመት ክሳተፍ ምዃኑ ኣፍሊጣ ኣላ። ኣብቲ ካብ ዓለምና ዝዓበየ ናይ ቅድድም ብሽክለታ መድረኽ ምዃኑ ዝእመነሉ ቱር ዲ ፍራንስ ምስታፍ ኤርትራ ናይ ፈለማ እኳ እንተዘይኮነ፣ ብመንገዲ ቢንያም ግርማይ ናይ መድረኽ ዓወት ምምዝጋብ እውን ኬንዮ ንኤርትራ ንኣህጉር ኣፍሪቃ ዓቢ ሓበን ክኸውን እዩ። ናትናኤል ተስፋጽዮን እውን ምስ ሓዳስ ጋንትኡ ኣሜሪካዊት ክለብ ትሬክ ሴጋፍሬዶ ብምዃን ኣብ ጂሮ ዲ ኢታልያ ክሳተፍ ምዃኑ ተገሊጹ እዩ። እዚ ጻዕራም መንእሰይ ነቲ ኣብ ዝሓለፈ ዓመት ብሰንኪ መውደቕቲ ክረኽቦ ዘይከኣለ ናይ መድረኽ ዓወት ጂሮ ዲ ኢታልያ ሎሚ ዓመት ካብ ዝነበሮ ጌጋታት ተኣሪሙ ብውሕዱ ኣብ ሓንቲ መድረኽ ባንዴራ ኤርትራ ከንበልብል ረዚን ሕድሪ ኣብ እንግድዑ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።